ጎብለል ኢልካ ኮኾብ ልዕሊ ኩሉ፣ ኣብ መላእ ዓለም ሽምካ ተላዒሉ። ቢኒ፣ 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 ቢኒ ግርማይ ኣቢልካዮም ማይ ማይ። ስመይ ባና ዕቑባ ሚካኤል ተስፋይ ይበሃል። ኣብ 2005 ኣብ ቅድድም ብሽክለታ ማውንቴን ባይክ ጀሚረ። ብምቕጻል ኣብ 2008 ኣብ ካልኣይ ዲቪዥን፣ ከምኡ ኢለ ድማ ኣብ 2014 ኣብ ቀዳማይ ዲቪዥን ምስ ክለብ ጀጋን ተቀዳደም ነይረ ክሳብ 2015። ኣብ 2015 ኣትሒዘ ድማ ኣብ ካምፓላ። እዛ ናይ ትማሊ ዓወት እኳ ፍልይቲ ኣጋጣሚ ኣብ ስራሕ ነይረ፣ ላይቭ ኣይረኣኹዋን። ግን እታ ሪዛልት እቱ ምስ በለት ኣብ ሞባይለይ ሰዲዶምለይ፣ ምኽንያቱ በቲ ብሽክለታ ጽሉል ምዃነይ ዝፈልጡ ሰባት ኣለዉ። ቅድሚኣ ግን እታ ቀዳመይቲ ስቴጅ ናይ ጂሮ ኢታልያ፣ ማለት ብኮንፊደንስ ዝዛረብ ነይረ፣ ተኣኪብና ብሓደ እንዳ ሻሂ ንርኢ ነርና። ቢንያም ክዕወተላ ዝኽእል ስቴጅ 90 ሚእታዊት እዚኣ እያ። ምናልባት ማቲው ቫንደርፑል እንተደይ ስዒርዎ፣ ምኽንያቱ ማቲው ቫንደርፑል ክንብል ከለና ኣዝዩ ናይቲ ውድድር ኤክስፒሪየንስ ዘለዎ ተቐዳዳማይ እዩ። ዋላ እውን ኣብ ቤልጅዩም ሲ ካብ ሆላንዳዊ እዩ፣ ይቕሬታ፣ ካብቶም ቶፕ ክላስ እዩ። ሕጂ እሱ ኣስጊእኒ ነይሩ። ካልኣይ ምስ ኣተወ፣ ከምዚ ምሽ ኩሉ ሰብ ሰለብሬት ገብር ነይሩ፣ ኣነ ግን ኣይተሓጎስኩን። ቀጺሉ እቲ ስቴጃት መጺኡ፣ ስቴጅ 4 ምስ ማርክ ካቨንዲሽ ስፕሪንት ገይሩ፣ ዋላ እውን ናይ ጋንቱ ሕጽረታት ነይርዎ፣ ሊድ ኣውት ኣይነበሮን፣ ገለ ብናቱ ውልቃዊ ጻዕሪ ከምኡ ዓይነት ደረጃ ከምጽእ ምስ ረኣኹ፣ ብጣዕሚ እዩ ገሪምኒ። እዛ ናይ ትማሊ ከኣ ማለትሲ ከምዚ ኣብ ህይወት ወይ እውን ሓደ ሰብሲ ድሌት፣ ጻዕሪ፣ እምነት ከኣ እንተሃልይዎ ዘይብጻሕ ነገር ከም ዘየለ ኣርኢና ቢንያም ማለት እዩ። ኦኬ፣ ሽመይ ኣማኑኤል መልኣከ ይበሃል። ዝቕመጠሉ ኸኣ ኣብ ካምፓላ ዩጋንዳ ኮይኑ ኣብ ሱያ ማለት እዩ። ኮኾብ ልዕሊ ኩሉ፣ ኣብ መላእ ዓለም ሽምካ ተላዒሉ። ያ፣ ኣጋጣሚ እኳ ኣብ ኩዕሶ ኔርና፣ ግን ኣብ መወዳእታ ኣብቲ ናይ ቦላታ ክኸውን ከሎ፣ ብጉያ ከድና፣ ሞባይል ኢና ተኸታቲልናዮ ማለት እዩ። ኮኾብ ልዕሊ ኩሉ፣ ኣብ መላእ ዓለም ሽምካ ተላዒሉ። ዋ፣ I don't know፣ ማለት፣ ክግለጽ ኣይከኣልን እዩ። ኣክቹዋሊ ንነዊሕ ግዜ ዝተጸበናዮ እዩ፣ ወይ ከዓ ካብ መጀመርታ ክጅመር ከሎ እዚ ውድድር፣ ንጽበዮ ዝነበርና ዓወት ስለ ዝኾነ፣ ብቓላት ኣይግለጽን እዩ፣ ግን I feel proud፣ በቃ ብጣዕሚ ተሓጒሰ ብኡ። ሽመይ ኣብርሃም በርሀ እበሃል፣ ካብ ቡዝጋ ካምፓላ። ኮኾብ ልዕሊ ኩሉ፣ ኣብ መላእ ዓለም ሽምካ ተላዒሉ። ናይ ቢንያም ውድድር ኣብ ቴሌፎን እየ ዝከታተሎ ነይረ፣ ኦንላይን ይሪኦ ነይረ ማለት እዩ። እቲ ዝሰማዓኒ ሓጎስ በቃ ዋላ ሓንቲ መግለጺ ይብሉ ብዓይኒ ሓቂ ማለት እዩ። ብጣዕሚ በቃ ናይ መወዳእታ ብጣዕሚ ብጣዕሚ ተሓጒሰ ንሓቂ ትሓሽ። ማለት ኣብ ከምዚ ደረጃ በጺሕና ሶልሓን ዝሓሰብናዮ ነገራት ቀዳማይ ኣትዩልካ ገለሲ ወይ ከዓ ኣብ መጀመሪኡ ከምዚ ክበጽሕ ኢልካስ ኣይተጸበናን ነርና፣ ግን ድርብ ዓወት ገይርና ማለት እዩ። ኣነ ፊልሞን ሽማንግስ ይበሃል። ዘለኹ ከዓ ኣብዚ ዩጋንዳ እዩ። ብጣዕሚ ተሓጒስና፣ ግን ቁሩብ ከኣ ብዛዕባ እቲ ናይ ዓይኒ ገለ ምህራን ገለ ቁሩብ ጉሂና እምበር ብጣዕሚ ኣነ ሕቡን እየ። ዮናስ ብርሃነ እበሃል። ኣብ ካምፓላ እቕመጥ ኣለኹ ኣብዚ ሰዓት እዚ ማለት እዩ። በዚ ናይ ሓውና ቢንያም ዝተሰምዓና ሓበን ማለትሲ ከም መንእሰይ መጠን ኣነ ብጣዕሚ እየ ሕጉስ። ነቶም ዝተረፉ ኣሕዋትና፣ ነቶም ኣብ ከምኡ መድረኽ ዘለዉ፣ ነቶም ምስኡ ዝሰርሑ ዘለዉ ኣሕዋትና እውን ናይ ብሓቂ ኣብ ጽቡቕ ዓወት ንኽበጽሑ ወይ ነቲ ዘለዎ ሞራል ንኽውስኹሉ ወይ ነቲ ዘለዎ ዓቕምታቶምሲ በሊሖም ንኽረኣዩ፣ ጎሊሖም ንኽረኣዩሲ እግዚኣብሔር ጸጉ የፍሰሎም እየ ዝብል። ብናይ ኣሕዋትና ከም ቢንያም እውን ከም ኣፍሪቃዊ መጠን፣ ናይ ብሓቂ ከም በዓል የማነ ባርያ ጸሊም ኮኾብ ኮይኑ ብዛዕ እዚ ከም ዘሎሲ ብጣዕሚ ኢኻ ትሕጎስ። ቢንያም ኣብ 2018 ኣብ ሩዋንዳ ዝተኻየደ ናይ ኣፍሪካን ሻምፒዮን ብኣካል ረኺበዮ ነይረ። ካብ ከተማ ካምፓላ ምስ ብጾተይ ንደገፍ ሃገራዊት ጋንታ ኢልና ከድና ነርና። ነዕልል ነርና። ኣጋጣሚ ምስ ተቐዳዳማይ ሜሮን ተሸመ ነዕልል ነርና። ሕጂ ብዙሓት ተቐዳደምቲ እዮም መጺኦም ነይሮም ኣብቲ ሰዓት። ናይ ኣዋልድ ነይረን፣ ናይ ኣወዳት ነይሮም፣ ናይ ጁኒየር ነይሮም። ስማዕኒ እስከ ካብዞም ንኣሽቱስ ከምዚ ከም ዕላል ማለት እዩ፣ ተስፋ ዘለዎ ተቐዳዳማይ ትብሎ መን ኣሎ? መን እዩ ንፉዕ ካብዚኦም? ቅድሚ እቲ ጸወታ ማለት እዩ። ከምዚ ስእሊ ሒዝና ክንኣቱ ናብቲ ጸወታ ስለ ዘለና። ኣነ ባና ኢሉኒ ክልተ ተጻወትቲ ጸዊዕለይ ሽዑ። ነብሳ ምሓራ ተቐዳዳሚት ደሴት ኪዳነን ንቢንያም ግርማይን ሜሮን ተሸመ ኣላልየኒ ማለት እዩ። ኦኬ ኢልና ናይ ሓባር ስእሊ ወሲድና ገለ። እተን ጸወታ ክልቲኦም እዮም ስዒሮመን። ሕጂ ገለ ይረኣየካ እዩ። እዚ ቆልዓ እዚስ ኣብታ ትኽክል ዕድመ እዩ ዘሎ። ኣብቲ ሰዓት ወዲ 17 ዓመት ነይሩ ማለት እዩ። እታ ናይ UCI ዕድል እንድሕር ረኺብዋ ብትኽክል እቲ ደረጃ ክበጽሖ ይኽእል ይኸውን ዝብል ሓሳብ ነይሩና ኣነ። ኣብ ኣዝዩ ውሑዳት ዓመታት ከኣ ማለት ከምዚ፣ I don't know፣ ትሮፖ እዩ ቀልጢፉ ሰርፕራይዝ ጌርና። ፍረ ግርማ ይበሃል። ኣብ ካምፓላ ኣብዚ ገዛ ከማን ተኸታቲለ ምስ ዓርከይ። ብጣዕሚ ተሓጒሰ፣ ተሓጒሰ ዘይፈልጥ ሸዓ ተሓጒሰ ሙሉእ ህይወተይ። እወ፣ ፍሉይ ሓጎስ ተሓጒሰ። ብዝኾነ ዋላ ሓንቲ የጋጥም እንድዩ፣ ግን ኣብ ቀጻሊ በቃ ካብኡ ብዝሓየለ ተዓጻጻፊ መድረኽ ክመጸና ብጣዕሚ ኢና ንጽበ። ምእላየ ግን ምሻለ ካብ ውልቂ መጠን ናይ ሕጎስ ኢና ካብ ጸወታ ምእላዩ ግን ንቐጻሊ ኸኣ ንጽበ። ሽመይ ሕሩይ ሚካኤል ይበሃል። ፍሉይ ስምዒት ካብ ናይ ኩዕሶስ ናቱ ስምዒት ኣለዎ። እሞ ኸኣ ኤርትራዊ ምዃኑ ካብ ኣፍሪቃስ ሓበን ኣፍሪቃዊ። ቢንያም፣ ናይ ቢንያም ብቕዓት፣ ማለት ኣነ ብውልቀ ዘድንቖም ተቐዳደምቲ ኣለዉ እንዶ ካብ ኣነ ብውልቀ ንስሎቬክያዊ ፒተር ሳጋን እንድየ ዝድግፍ፣ ዋላ እውን ከም ናቱ ብቕዓት ድሕሪ ሕጂ ክርኢ ኢለ ኣይግምትን እንድየ ነይረ። እዚ ዝሓለፈ 2 ዓመት፣ ኦኬ፣ ኦፍ ኮርስ ኣብ ኣቃውማ የለን። ግን ንፒተር ሳጋን ክትክኡ ዝኽእሉ ሰለስተ ተቐዳደምቲ ኣብዚ ሰዓት እዚ ኣለዉ። ናተይ ፋቮራይት ማለት እዩ ሰለስተ። እቲ ሓደ ሪሜኮ ኢቫኖፕል ዝበሃል ቤልጅማዊ እዩ። እቲ ካልኣይ እዚ ምስ ቢንያም ዝረባረብ ዘሎ ማቲው ቫን ደር ፑል፣ ሳልሳይ ድማ ውት ቫን ኣርት ዝበሃሉ ሰለስተ ተቐዳደምቲ ኣለዉ። እዞም ሰለስተ ተቐዳደምቲ እዚኦም ኣብቲ ዝለዓለ ጥርዚ ብቕዓት ዘለዉ ተቐዳደምቲ እዮም። ኣብ ኮብልስቶን ኣብ ዝግበር ናይ ሓደ መዓልቲ ውድድር ክላሲክ ጸወታታት ኣዝዮም ብብቕዓት ዝብድሁ ዘለዉ ተቐዳደምቲ እዮም። እቲ ዘሐጉሰካ ነገር ናብ ታሕቶኻ ክምለስ፣ ሪሜኮ ኢቫኖፕል ዝበሃል ተቐዳዳማይ ኣብ ቤልጅም ኣንቢታብል ዝበሃል ተቐዳዳማይ እዩ። ኣብ መሬት ቤልጅም ስጋ ሕጂ ተሳዒሩ ኣይፈልጥን እዩ። ኣብ UCI ምስ ቢንያም ግርማይ ኣብ ሰንተር ብሓንሳብ ነይሮም። ኣብ ሓንቲ ኮርሶ ስዒርዎ ንሪሜኮ ኢቫኖፕል ቢንያም ግርማይ። ኣነ ንሪሜኮ ኢቫኖፕል ብውልቀይ ኣብ ኢንስታግራም ፎሎ ገብረ። እዛ ናይ ዝሓለፈት ኣብ ቤልጅም ናይ ጌንት ዌቨርሊን ሰዓራ ቢንያም ቀዳማይ ዝወጸላ ቅድሚ ወርሒ ይኸውን። እታ ናይ ክልቲኦም ስእሊ ፖስት ገይሩ "ማይ ደይ፣ ኮንግራ ማይ ብራዘር" ኢሉ እትይዎ ነይሩ። ሕጂ ማዕረ ክንደይ እቲ ናይ ቢንያም ብቕዓት ይርዳእ። ንማቲው ቫን ደር ፑል ንሪኦ ኣለና። ኣብ ቀዳመይቲ ስቴጅ ተረባሪቦም ብሰንኪ ታክቲካዊ ጸገም እያ እሳ። ምኽንያቱ ጎሪሕሉ እዩ ርእይዎ። ተመሊሱ ኣብ ሮታ ናይ ቢንያም ኮይኑ እታ ቅጽበታዊ ድርቃ ገይርዋ። ብብቕዓት ደይኮነስ ብታክቲክ እዩ ስዒርዎ። ውት ቫን ኣርት ከኣ ኦፍ ኮርስ ኣብታ ዝሓለፈት ጸወታ ነይሩ እዩ። ወዲ ጋንቱ ንሳም ቤኔት እዩ ነቲ ካልኣይ ኮይኑ ዝኣተወ ናይ ጃምቦ ቪዝማ እዩ። ነዚ ሰብ እዚ ከኣ ስዒርዎ። ሕጂ እዚ ቢንያም ግርማይ እንድሕር ነዞም ሰለስተ ተቐዳደምቲ ስዒርዎም ይርእዮ ኣለኹ። እንድሕር ኣነ ኣብ ሞባይለይ ክርኢ ከለኹ ሲ፣ ዋ፣ I don't know። ከምዚ መግለጺ የብለይን ቃላት ከይወሕደኒ ንኽገልጾ ግን፣ ዋ፣ ኣምላኽ ዕድመን ጥዕናን ይሃቦ። ኣነ ኣብ ሓንቲ ጸወታ እየ ዝምነዮ ንቢንያም ወርልድ ቻምፒዮን። ቅድሚ 4-5 ወርሒ ነይሮም ኣዕሩኽተይ የዕልሎም ነይረ። 2025 ኣብ ኪጋሊ ሩዋንዳ ክካየድ እዩ ወርልድ ቻምፒዮን። ሆፕፉሊ ብዕድመ ጽናሕና ኣምላኽ እታ ንብህጋ ሜዳልያስ ክትመጽእ እያ። ያ፣ እዚ ብጣዕሚ ኣሰንባዲ ዜና እዩ። ማለት ከም ተወዳዳሪ ወይ ከዓ ናብቲ ኣትዩ ሕጂ ኣብቲ ነጥብስ ብኩሉ ነገር ኣትዩ ነይሩ። ካልእ ዓወታት ንጽበዮ ጸኒሕና፣ ግን ኣንፎርቹኔትሊ ከምዚ ዓይነት ኣጓኒፉ ማለት እዩ። ግን እቲ ቀዳምነት ክስራዕ ዘለዎ ጥዕና ስለ ዝኾነ፣ ሕማቕ ተሰሚዕኒ። በቲ ካልእ ኣጋጣሚ ከዓ ከምዚ እቲ ናቱ ተልእኾ ዝፈጸመ ኮይኑ ተሰሚዕኒ። ምኽንያቱ መጀመርታ ክመጽእ ከሎ ቢኒ፣ ሓደ መድረኽ ንኽዕወት ኣትሊስት ኢሉ ነይሩ። እቲ ናቱ ሚሽን ከዓ ኣኮምፕሊሽ ገይሩ ኣሎ ኢለ ይሓስብ። ካልእ ክገብር ምኽኣለ ነይሩ፣ ግን ብሕጂ ጥዕንኡ ስለ ዘገድሰና ንመጻኢ ከዓ ካብዚ በርቲዑ ክመጸና ንጽበ ማለት እዩ። ናይ ፍቓድ ኣምላኽ እንድዩ። ንዑ ዝዓሊ ዘሎ ነገር ስለ ዘለዎ እዩ እዚ ነገር ዘጋጢሙ። ኣነ ብዙሕ ኣይጓሃኹን ሓቂ ዘረባ ከም ባና፣ ምኽንያቱ ቢንያም ዋላ እውን ካብ ቃላቱ እንድሕር ሰሚዕኩሞ ክመጽእ ከሎ ናብ ጂሮ፣ ንጂሮ ንምንታይ ዕላማ ኢኻ መጺኻ ክበሃል ከሎ ቢንያም ሲ ንፒንክ ጀርዚ ይኮነን፣ ነታ ፖልካ ጀርዚ ይኮነን፣ ሓንቲ ስቴጅ እንድሕር ስዒረ ሲ እኹል እዩ ኢሉ። እታ ስቴጅ ስዒርዋ፣ እዚ ነገር እዚ ስለ ዘጋጠሞ ከዓ እታ ዝደልያስ ረኺብዋ እዩ። ደሓር በቲ ናይ ብሽክለታ ነገር ክንሪኦ ከለና ከዓ ሓደ ተቐዳዳማይ ኣብ ብቕዓት ዝጸንሓሉ መዓልታት ኣለዎ። እዚ ሰብ እዚ ቢንያም ከዓ ኣብ ብቕዓት ከሎ ንኸስሮ ብምህላውና፣ ኦፍ ኮርስ፣ ደስ ዘይብል ነገራት ክህሉ ይኽእል ይኸውን እዩ፣ ግን ምናልባት እውን ኣብ ቱር ዲ ፍራንስ ንኽንሪኦ ኢሉ እዛ ነገር እዚኣ ኣጋጢማ ክትኮን ትኽእል እያ። ምኽንያቱ እተን 21 ስቴጃት፣ እወ፣ እተን 21 ስቴጃት ወዲእወን ነይሩ ተዝኾን፣ እቲ ንሪካቨር ደሎ ግዜ ክሓጽር እዩ። ኣብ ወርሒ 7 ከዓ ስለ ዝጅመር ቱር ዲ ፍራንስ፣ እዚ ግን 10 ስቴጅ ገይሩ እዩ ከይድ ደሎ። ኣነ ብናተይ ዋላ ኣብዚ ዓመት እዚ ተዘይተሳተፈ ኣብ ቱር ዲ ፍራንስ ኢትስ ቤተር እየ ልብል። ግን ሁ ኖውስ፣ ግን ኣብኡ ከዓ ከምዚ ሕጂ ተሓጒስና ዘለና ብዝያዳ ንሕጎስ ንኸውን። ያ፣ ትርኢኻ ብዙሕ ጽቡቕ ኣይስምዓካን እዩ፣ ግን ኣብ ዝኾነ ህይወት፣ እቲ ዝኾነ ስራሕ ዝሰርሖ ዕንቅፋት ዘሎ እዩ፣ ግን ጽባሕ ንግሆ ሓዊ ናብቲ ኖርማል ህይወቱ ወይ ናብቲ ናይ ዓወት መንገዲ ንክበጽሕ እውን ጥዕና ይምነየሉ ማለት እዩ። ደሓን ብጣዕሚ ንሕናስ ሓሪቕና፣ ዋላ ንእሽተይ ክቕጽላ ነይርዎ ኢልና፣ ግን ደሓን ብዓብዩስ ንሱ ኣለዎ። ሕጂ ብዙሕ ነገር እዩ ዘሎ ኣብ ብሽክለታ፣ ኣነ ከም ዝርዳእኒ ወይ እውን ማለት ብሽክለታ ይርኢ እንደ መዓልታዊ ዝካየድ ኮርሶታት ገለ። ናትናኤል ተስፋጽዮን ከኣ ኩሉ ግዜ ኣብ ብሽክለታ ደለኻያ ጋንታን ደቂ ጋንታኻን ብጣዕሚ እዮም ዝውስኑኻ። ከምዚ ዝረኣናዮ ናይ ቢንያም ማለት እዩ። ኣብተን ቀዳሞት ስቴጅ ስለ ዘይሰርሑሉ ኣይተዓወተን። ኣብዛ ናይ ትማሊ ግን ሊድ ኣውት ስለ ዝገበሮ ስዒሩ። ሕጂ ናይ ናትናኤል ተስፋጽዮን ጋንታ ከኣ እንታይ ዓይነት ጋንታ እያ ክንብል ክንክእል ኣለና። ኣነ ከም ዝርዳእኒ ጆ ካቶሊ ከምዚ ሞር ኣብ ኣድቨርታይዝመንት፣ ኣብ ብሬክ ኣወይ ተቐዳደምቲ ኣህዲማ፣ ነቲ ኣድቨርታይዝመንት፣ ነቲ ሳርቫይቭ ንክትገብር ኔክስት ይር ኣብቲ ስፖርት ትቃለስ ዘላ ኮይኑ እዩ ዝስምዓኒ። ስለዚ ሕጂ ሜይቢ በቲ ተሰሪዕሉ ዘሎ ካላንደር፣ በቲ ድህቦ እቶም ጋንቱ ኣብ ገለገለ መድረኻት ሃዲሙ ክንሪኦ ድብል ተስፋ ኣለኒ። ከምዚ ስቴጅ ተስዒሩ ዕልልል ማስ እንዳመቀረ ከዲድ ይበሃል። ካሜራዊ ቅዱስ ክንጽበ ናይ ግድን እዩ። ምኽንያቱ ጅሮ ዓቐበታት ኣሎ፣ ሕጂ እንዳተወደአ እዩ ዝኸይድ ዘሎ። እቲ ኣዝዩ ተረርቲ ዓቐበታት ብሕጂ እዩ። ካሜራዊ ቅዱስ እውን ንጽበ ኢና። ሱቓ ማለተይሲ፣ ኣይ ቲንክ ሻምነይቲ ግራንድ ቱር እዩ ዘካይድ ዘሎ። ሞር ኤክስፐሪየንስ ኣሎ። ኣዝዩ ንፉዕ ሓኾራ ዓቐበት እዩ። ዋላ እቲ ሚዛን ነብሱ ድዩ ኣቃውሙ ንዓቐበት ኢሉ ዝተፈጥረ ሰብ እዩ። ኦፍ ኮርስ ካሜራ እውን ንጽበ ኢና። ስፔሻሊ ሞራዊ ቅዱስ ብኣካል እውን ጥዕይ ገይረ ፈልጦ እየ። መቀዳድምተይ ነይሩ ኣብ ካልኣይ፣ ካብ ሳልሳይ ዲቪዥን ኣትሒዝና ስጋብ ቀዳማይ ዲቪዥን ብሓንሳብ ኢና ነርና። ፎር ሹር ወዲ ቅዱስ እውን ክዕወት እዩ። ኮኸብ ልዕሊ ኩሉ ኣብ መላእ ዓለም ሽምካ ተላዒሉ። ያ፣ ግድን ክንጽበ ኢና ማለት እዩ። ብፍላይ ናይ ናቱ ማለት እዩ፣ ብቐዳማይ ዘጓነፎ፣ ካሊእ ክገብር እንዳ ይኽእል ነይሩ፣ ከምቲ ናትና ትጽቢት ማለት እዩ። ግን ኣጋጣሚ ናይ መውደቕቲ ኣጓኒፎ። ግን ኩሉ ግዜ ኣብ ሳይክል ብቲም ዝስራሕ ስለ ዝኾነ፣ ንጽበ ናይ መድረኻት ወይ ከዓ ኣብቲ ንሶም ዘድምዕሉ ከም ናይ በዓል መርሃዊ ኣብ ናይ ዓቐበት ክኸውን ከሎ፣ ብዙሕ ዓወታት ንጽበ ማለት እዩ። ንኩሉ ሰብ ወይ ከዓ ንመላእ ኣፍሪቃ እውን ዓቢ ክስታይ እዩ፣ ዓቢ ሓበን እዩ። ስለዚ፣ ከምዚ ጀሚርናዮ ዘለና ኩሉ ሰብ፣ ንዚኦም ተሪፎም ዘለዉ ኣሕዋትና እውን መጀመርታ ብሰላም ክውድኡ፣ ካብኡ እውን ዓወታት ንኸምጽኡ ምትብባዕና ክፍለ የብሉን ማለት እዩ። ኮኸብ ልዕሊ ኩሉ ኣብ መላእ ዓለም ሽምካ ተላዒሉ። ነቶም ዘለዉ ዳ በቃ ብሙሉና በቃ ሞራል፣ በቃ ሞራል ንሰብ ዘጻወቶ ሞራል ምሃብ ጥራይ እዩ። ካልእ ወላ ሓንቲ ኣይኮነን። ሞራል ምሃብ ጥራይ። እሶም ማዕረ ተጻወትቲ ስለ ዝኾኑ ሞራል ምሃብ ጥራይ። ኮኸብ ልዕሊ ኩሉ ኣብ መላእ ዓለም ሽምካ ተላዒሉ። ያ፣ ኤርትራውያን መቸም ኩሉ ግዜ መዐወቲ ምዃኑ እየ ዝፈልጥ ከም ናስ ማለት እዩ። ተስፋ ንገብር፣ ክንጽበ ተስፋ ንገብር ክዕወቱ። ኮኸብ ልዕሊ ኩሉ ኣብ መላእ ዓለም ሽምካ ተላዒሉ። ኣብዚ ዝሓለፈ 15 ዓመት ነቲ ብሽክለታ፣ ነቲ ማስ ኣባል ቅድድም ብሽክለታ ኮይነ፣ ከም ስድራ ቤት ቅድድም ብሽክለታ ኮይነ ነቲ ኮርሶ ርእየዮ እንዴ። እዚ ዝሓለፈ እዚ 6 ዓመት ከኣ ዝያዳ ነቲ ናይ ደገ ኮርሶ ርእየዮ። ሕጂ እንታይ የድልየና ፍሉጥ እዩ፣ እንታይ እንደሊ ፍሉጥ እዩ። ግራስሩት የድልየና እዩ ብትኽክል። ንሕና ኮርሶ ክንጅምር ከለና ብማውንቴንስ ብሃማማቴ ተወዲቡ ብኣቶ መዋል መሃንሾ ዝካየድ ዝነበረ ውድድራት፣ እቲ ውድድር እቲ ልክዕ ከምዚ ሕጂ ጸዓዱ ኣብቲ ንእሽቶኦም ዝረኽብዎ ዓይነት ውድድር እዩ። ናይ ሓመድ ውድድር ኣሎ፣ ናይ ጎቦ ውድድር ኣሎ። ተቐዳዳማይሲ እቲ ናቱ ካደንስ ጥራይ ኣይኮነን ዘማዕብል፣ ወይ እውን ሰለፉ ጥራይ ኣይኮነን ዝዝውር ሓደ ተቐዳዳማይ። እቲ ናቱ ሜንታሊቲ፣ እቲ ናቱ ኣብ ብሽክለታ ዘሎ ኣፍልጦ፣ ዋላ እውን ቤስት ራይደርስ ዝበሃሉ ኣለዉ። ምልከት ብሽክለታ ዘለዎ ተቐዳዳማይ ክኸውን ኣለዎ። ብዙሕ ጸገማት የጋጥም ነይሩ እዩ። ዋላ እውን ኣብዞም ዝሓለፉ ዳንኤል፣ ናትናኤል፣ መኽሰብ፣ ፍረ ቃልሲ ክትብል ከለኻ እኮ ብውልቃ ንኾፍ ኢለ ስለ ዘዕለልኮም ዘጋጥሞም ጸገማት ነግሩኻ እዮም። ብሰንኪ ናይ ፍሬኖ ጸገም፣ ብሰንኪ ናይ ኣንጎሎ ምጥዋይ ጸገም፣ ብሰንኪ ብሽክለታ ዘይምኽኣል፣ ብሽክለታ ንኽእል ኮይኑ እዩ ዝስማዓና ንሕና። ሓደ ጻዕዳ ብሽክለታ ክዝውራ ከሎ እንድሕር ርኢኻዮ ግን ማለትሲ የለኹን ኢኻ ትብል ወይ እውን ከምኡ ጌርካ ንክትክእላ ኢኻ ትጽዕር። ስለዚ ሕጂ ነዚ ኸኣ እንታይ ይፈውሱ? ግራስሩት እዩ። እሱ ኸኣ ኣብ ኣስመራ እዩ ክግበር ዘለዎ። ኣብ ኣስመራ ኸኣ ከምዚ ባይ ኔቸር ሲ ኣስመራስ እቲ ናታ ኣቲቲዩድ ኣባቭ 2000 ሲ ለቨል እዩ። እዚ ከዓ በቃ ማለት ትዕድልቲ ፈጣሪ እዩ። ንሓደ ተቐዳዳማይ ከዓ ኮሎምቢያውያን ስለምንታይ ኣብ ብሽክለታ ብሉፃት ኮይኖም እንድሕር ኢልካ ካልእ ምስጢር የብሉን፣ ኣቲቲዩድ እዩ። እዚ ረኺብናዮ ስለ ዘለና እቲ ናይ ተፈጥሮ ነገር ሓጊዝና ስለ ዘሎ እቲ ዝተርፍ ነገር ከዓ ክምላእ ክኽእል ኣለዎ። ዝምልከቶም ኣካላት ፌደሬሽን ዞባ ማእከል፣ ሃገራዊ ፌደሬሽን ኤርትራ በዚ ኣጋጣሚ ብልበይ ከመስግኖም ዝደሊ ፍረ ናቶም እዩ፣ ፍረ ፃዕሪ ናቶም እዩ። እዚ ኩሉ ዓወት ተረኺቡ ዘሎ ዝያዳ ከዓ እቲ ወለዲ ኣብ ገለገለ ኣጋጣሚታት ሲ ንቢንያም ግርማይ ኣቡኡ እንዳፈለኛሞ ማሽን ገዲፉ ብሽክለታ ገዚሉ ንመራዊ ቅዱስ ዋላ እቲ ኢንተርቪዋት ኣሎ ንባዕሉ ቬንሰ ገይሩ እንዳኸደስ ዋጋ ክንዲ ዝሽሕ ንኩሉና ኣቦታትና ሃልይዎም ኣይኮነን ገዚኦምልና። ከምዚ ዓወት እዚ ከነምፅእ ስምናን ስም ሃገርናን ከነፀውዕ ኢሎም እዮም ገይሮም እሞ ክብርን ምስጋናን ከዓ ንዖም ይግብኦም እዩ። ለሊልካ ኮኸብ ልዕሊ ኩሉ ኣብ መላእ ዓለም ሽምካ ተላዒሉ። መጀመርያ ነዚ መዓልቲ እዚ ሂቡ ንቢንያም ድማ ብሰላም ኣወዲኡ ንኩሎም ተቐዳደምትና ብሰላም ውድድሮም ንክውድኡ ዝሃበና ልዕል ፈጣሪ የመስግን። ቀፂለ ንነፍሲ ወከፍ ወለዲ ናይ ቅድድም ብሽክለታ ንደቆም እቲ ኩሉ ነገር ሓሊፎም ኣብዚ ደረጃ እዚ ስለ ዘብፅሑና ንወለድና የመስግን። ብምቕፃል ንጠርነፍቲ ማውንቴን ባይክ፣ ፌደሬሽን ዞባ ማእከል፣ ሃገራዊ ፌደሬሽን ኤርትራ ልባዊ ምስጋና የቕርበሎም። ብዓብዩ ድማ ነቲ ለይትን ቀትርን ዋላ እውን ህዝብና ሲ ዝያዳ ናይ ኩዕሾ ኣፍልጦ ኣለዎ ኢኻ ትብል። ኣብዚ ሰዓት እዚ ግን ከምዚ ዋላ እንዳረኣኻስ እንታይ ክኸውን እዩ ሕጂ ገለ ኢሎም ሓተኻ ከምዚ እቲ ነዚ ህዝብና ካ የመስግኖ። ተሓጎሱ እቲ ቲፎዙ እቶም ኣብኡ ዘለዉ ስፔሻል ኣብ ዓጥርያን ዘለዉ እዛ ጅሮ ስጋዕ ትውዳእ ነዞም ክልተ ተሪፎም ዘለዉ ተቐዳደምትና ስቲል ምስ እግሮም እዮም ዘለዉ፣ ምስ ብቕዓቶም እዮም ዘለዉ። ንዖም ከዓ ሰፖርት ክገብሮም በዚ ኣጋጣሚ ዝላቦ ኣኽቢርኩም ንዓይ ከዓ ከም ፎርመር ተቐዳዳማይ እታ ንእሽተይ ፍልጠተይ ከካፍለኩም ዝሃብኩም ዕድል ብልቢ እየ ዘመስግነኩም። የቐንየለይ። ያ ንህዝቢ ኤርትራ ዮሃና ጥራይ ክብሎ ዝኽእል ማለት ንነዊሕ ዓመታት ዝተጸበናይ ካብ ናይ በዓል ዳንኤል ዝተጀመረ፣ ክሳተፍሉ ዝተጀመረ፣ ማዕረ ክንደይ ሰብ ይከታተል ነይሩ ማለት እዩ። ሎሚ ድማ ናቱ ፍርኡ ብምሕፋስና፣ በቃ ዮሃና እንኳዕ ሓጎሰና ክብል ይደሊ ማለት እዩ። እንኳዕ ሓጎሰኩም ካልእ ወላ ሓንቲ የለን። እንኳዕ ሓጎሰኩም በቃ። ንኤርትራ ብሽመይ ኣነስ ንህዝቢ ኤርትራ ብምሉእ እንኳዕ ሓጎሰኩም ጥራይ ክብል ዝኽእል። ምስ መዓልቲ ናጽነት ፍልይቲ ዕለት ተወሲኻትና ኣላ። ህዝቢ ኤርትራ ብምልእኻ ዮሃና ክብሎ ይደሊ። ቢኒ ሕጉስና ኣሎ። ርሑስ ናጽነት ከዓ ንኩላትና ዮሃና ክብሎም ይደሊ። ለብለሊልካ ኮኸብ ልዕሊ ኩሉ ኣብ መላእ ዓለም ሽምካ ተላዒሉ። ቢኒ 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 ግርማይ ኣቢልካዮም ማይማይ።